ቅድመ ምርዓውና ካብ ሽሙን ምስሉን ወፃይ ካልእ ዝፈልጦ ነገር ኣይነበረንን። ብዛዕባ ባህርያቱ ምስ ሰባት ዘለዎ ዝምድና ሰብኣውነቱ ወላ ሓደ ከይፈለጥኩ እየ ተመሪዐዮ። ሎሚ ኮይነ ክሓስቦ ከለኹ እዚ እንተዝፈልጥ ነይረ ኣይምተመርዓኽዎን። ኣብ መጀመርታ ብማዕዶ ኣዝዩ ብሉጥ ሰብ ይመስለኒ ነይሩ። ድሓር ግን ድሕሪ ማይ ኣባዓቲ ኮይኑ እምበር ካልእ ሰብ ምዃኑ ኣረጋጊፀ። ካብ ፈለማ ጀሚረ ኩሉ እቲ ዛንታ ከዕልለኩም። ሓደ መዓልቲ እዩ ናብቲ መርዓ መሓዘይ ኢለ ሰንበት ንግሆ ናብቲ ኣብ ሳሪስ መናፈሻ ዝርከብ ኣዳራሽ ይኸይድ። እቲ ኣዳራሽ ናይ መርዓ ከም ምዃኑ መጠን ብኣዝዮም ሕጉሳት ወኻዕካዕ ዝብሉ ሰባት መሊኡ ነበረ። ኩሉ ሰብ ይስሕቕ፣ ይስዕስዕ፣ ይበልዑን ነይሩ። ኣነ ከዓ ምስተን ምሳይ ዝኸዳ ክልተ መሓዝተይ ከም ሰበይ ብሕጉስ መንፈስ ይዘናጋዕ ነይረ። ኣብ መንጎ ግን ሓደ ማእከላይ ቁመት ዘለዎ ንበይኑ ኮፍ ኢሉ ፊት ንፊትና ኮፍ ዝበለ ወዲ ናባና ቀው ኢሉ ይጥምት ምንባሩ ኣስተውዓልኩ። ነዊሕ መልክዐኛ ወዲ እዩ ነይሩ። ብዙሕ ግዜ ደጋጊሙ ናባና ገጹ ሰሰሪቑ እናሓንሳውን ኣተኪሩ ይጥምት ነይሩ። ካብ ምጥማት ወፃኢ ግን ምንም ካልእ ዓይነት ምልክት ኣየርኣየንን። እንታይ ኮይኑ ዝወዲ ይፈልጠኒ ድዩ ኢለ ክጠራጠር ጀመርኩ። ንሱ ግን ካብ ምጥማት ወፃኢ ክዛረበኒ ወይ ካልእ ምልክት ከርእየኒ ኣይከኣለን። ብድሕሪዚ በሊዕና ሰቲና ምስ መሓዝተይ ብዙሕ ግዜ ሳዕሲዕና እቲ ወዲ ግን ኣይሳዕስዐን። ካብቲ ዝነበሮ ቦታ እውን ኣይተንስአን። ካብ ዝነበሮ ኮፍ ኢሉ ይዕዘበኒ ምንባሩ ግን ኣስተውዒለ። ጉዳይ ውራይ ከም ዘይውዳእ የለን ተወዲኡ ገገዛ ክንኪዱ ሓዊ ኣባጉዱ ኮይኑ ምስተን ክልተ መሓዝተይ ተተሓሒዝና ነናብ ገዛና ኣምራሕና። ምስቲ መልክዐኛ ወዲ ዘይምፍላጠይ ግን ዝኾነ ቅር ትብል ስምዒት ይሕዲርለይ ነይሩ። ብድሕሪዚ ድሕሪ 2 መዓልቲ ኣብ ስልከይ ካብ ዘይፈልጦ ቁፅሪ ቴሌፎን መልእኽቲ ናብ ሞባይለይ ይመጽእ። ሰላም ዮሃና፣ ኣነ ሳይሞን እየ። ኣብቲ መርዓ ዝርእየክ ዝነበርኩ ከነዕልል ንኽእል ዲና ዝብል መልእኽቲ ተገረምኩ። መን ሳይሞን? ኣይፈለጥኩኻን ኢለ መለስኩሉ። እቲ ኣብ መርዓ ፊት ንፊት ዝነበረ ሳይሞን እየ ኢሉ መለሰለይ። መልክዕክ ነቲ ውራይ ክርስዑ ገይርኒ ሽዑ መዓልቲ ትፈልጠኪ ቀሪበ ክላለይኪ ደልየ ኢሉ እንደገና ፀሓፈለይ። እንታይ ከም ዝብል ኣይፈለጥኩን፣ ግን ተመሳሳሊ ሃረርታ ኣሎ ኣብ ውሽጠይ። ሕራይ ጽቡቕ ክንዕልል ንኽእል ኢና ኢለ ድማ መለስኩሉ። ድሕሪዚ ብፍላይ ናይ ምሸት ወትሩ ክንፀሓሓፍ ጀመርና። ንሱ እውን ብጣዕሚ ሕያዋይ ኣዝዩ ትሑትን ነይሩ። ክለይቲ ፍጥረት ይኺ ስለ ዝተላለኹኺ ምሳኺ ይዕልል ምህላወይ ዝስማዓኒ ዘሎ ባህታ ብኸመይ ከም ዝገልጸልክ እንድዒ ዓቕን ዘይርከቦ ፍትወት ዝስማዓኒ ኣሎ። ካልእን ዝብሉ ልብኻ በሲዖም ናብ ሰራውር ደምካ ዝኣቱ ቃላት ድማ ይፅሕፈለይ ነበረ። ንኽልተ ሰሙን ከየቋረፅና ብኸምዚ መንገዲ ይዕለልና፣ ሲሒቕና፣ ተቐራሪብና። ብድሕሪኡ ግን ሓደ መዓልቲ ሳይሞን ድንገት ዘሰንብድ ነገር ተዛረበኒ። ክምርዓወ ክደሊ ኣለኹ፣ ሰበይተይን ኣደ ደቀይን ክትኮኒ እደሊ እየ። ኣዝየ ተገሪመ። ሳይሞን ገና ኣነ ንስኻን እኳ ብኣካል ኮፍ ኢልና ይዕሊልና እንኳን ኣይንፈልጥን በልክዎ። ንዓይ እታ ትኽክለኛ ሰብ ንስኺ ምዃንኪ እፈልጥ እየ ክብል መለሰለይ። በጃኻኒ ሕራይ በለኒ፣ እመንኒ ሕጉስቲ ክገብረኪ እየ። ግድሓቂ ቃላቱ ኣብ ልበይ ናይ ሓጎስ ስምዒት ይጭንጉዕ ነይሩ። ኣሚነ እዮም ሕራይ ዝብል ሓፂር መልሲ ፀሓፍኩሉ። ብድሕሪዚ ካብ 3 ግዜ ዘይበለፅ ግዜ ተራኸብና። ሽዑውን ብዛዕባ ናይ ሽምግልና ጉዳይ ውራይን ካልእን እዩ ዝነበረ ዝበዝሐ ዕላልና። ሽምግልና ናብ ዓዲ ዘለዉ ቤተሰበይ ተላኢኹ። መርዓና እውን ኣብ ሓፂር ግዜ ተገብረ። እቲ ውራይ ንእሽተይን ምዕሩግን ነበረ። ናይ ቀረባ ስድራ ቤተይ መሓዙተይ ምሳና እናተሓጎሱ ኣምስዮም። ኣነ ከዓ ፃዕዳ ቬሎ ተኸዲነ፣ ንሱ ድማ ጸሊም ባድላ ብፃዕዳ ካምቻ ተኸዲኑ ኣዝዩ ሕጉስ ይመስል ነይሩ። ኣነ ድማ እቲ ፍጹም ተባይ ረኺበና ቦልኩ ተሓጉሰ ሓጎሰይ ዓቐን ኣይነበሮን። ግድሓቂ ሓንቲ ጓል ጉስቲ ክትከውን ካብ ዝገብራ ሰብኣይ ንላዕሊ እንታይ ክሕጉሳ ይኽእል?
ካብ መጀመርታ ከምቲ ዝበልኩኹም ኩሉ ነገር ዝሕጉስ ኣዝዩ ደስ ዝብልኒ ነይሩ። ሳይሞን ሕያዋይ ባይ ኣዝዩ ዝግደስ ህያባት እውን ይበነኝ ኣብ ዝተፈላለየ ግዜ ሒዝለይ ይመጽእ። ንዕኡ ብምርካበይ ብጣዕሚ ናይ ዓለም ዕድለኛ ኮይኑ ተሰሚዕኒ። ጥዑም ዕላላት ይዕልለኒ ብዝፈጥሮ ዋዛታት ፍሽኽ ብል። እዚ ኩሉ ጽቡቕ ግን ክቐጽል ኣይከኣለን። ድሕሪ ሓደ ወርሒ ነገራት ክቀያየሩ ጀመሩ። ሓደ መዓልቲ ኣብ ሳሎን ኮፍ ኢልና ቲቪ እናረኣና ከለና ሞባይሉ እናረኣየ ፍሽኽ ክብል ደጋጊመ ተዓዘብክዎ። ምስ መን እዩ ዝፀሓሓፍ ዘሎ ዝብል ሕቶ ኣብ ውሽጠይ ተመላለሰኒ። ምስ መን ዲኻ ትፀሓሓፍ ዘለኻ ኢላ ሓተትክዎ። ሓደ ዓርክና እዩ በለ ቀልጢፉ። ድሕሪ ናብ ሞባይሉ ናብ ጅቡኡ መለሳ። ኣነ እውን ብዙሕ ኣይሓሰብኩሉን። ኣብ ልዕሊኡ ተቐዲሑ ዘይውዳእ ዝመስል እምነት ነይሩኒ። ከምዚ ኢልና ድማ መዓልታት ብወርሕን ኣዋርሕ ድማ ብዓመታት ተተኪኦም ሓለፉ። ክልተ ምጭዋት ቆልዑት ወለድና ወድን ጓልን። ህይወትና እውን ኣዝዩ ጽቡቕ ይመስል ነይሩ። ሕጉሳት ስድራ ቤት ኢና ኢልና ንሓስብ ንኣምንን ነርና። ኣብ መንጎ እዚ ግን ሳይሞን ሓድሽ ኣመል ኣርአየኒ። ናብ ገዛ ኣምስዩ ሰትዩ ክመጽእ ጀመረ። ስራሕ በዚህኒ እናበለም ናይ ስራሕ ሰባት ክረክብ ጸኒሐ እናበለ ድማ የማኸነለይ ነይሩ። ቀስ በቐስ ምሳይ ዘሕልፎ ግዜ ኣቋረጸ። ሞባይሉ ክትንክፍ ፈጺሙ ኣይፈቕደለይን። በቃ ብሓደ ኮይንና በበይንና ዳርጋ ዘለና መሲልና ከምዚ እናበልና ነዊሕ ግዜ ኮይኑ ባህርያቱ ጠቕላላ ካልእ ሰብ ኮይኑ ምሸት ምስ መን እፀሓፍ ከም ዘሎ ዋላ እኳ እንተተሰማዕኒ ግን ኣይነገርክዎን። ባዕሉ ፈቋውጦ ተስፋ ገይረ። ሓደ ለይቲ ግን ሞባይሉ ኣብ ጠረጴዛ ገዲፉ ናብ ሻወር ኣተወ። ኣነ ድማ ኣይጸናሕኩን ኣልኢለ ከፈትክዋ። ኣብቲ ዝፈራሕክዎ ይወፃኹን ምስ ካልእ ጓል ዝተፀሓሕፎም መልእኽትታት ረኸብኩ። እቲ መልእኽትታት ናይ ፍቕሪ ነይሩ። ፍቕረይ ኩሉ ነገረይ ኢሉ ይፅውዓ ነይሩ። ከኣምኖ ይከኣልኩን። ንዓይ ፍቕሩ ካብ ዘይገልጸለይ ነዊሕ ኮይኑ እቲ ንዓይ ዝግባእ ንዓ ይነግራ ነይሩ። ልበይ ከም ኣብ ከውሒ ዝወደቐ ብርጭቆ ሸዋሕ ኢሉ ክስበር ተፈለጠኒ። ፍቕ ኢለ በኸኹ። ንዓኣ ዝኣዘዝቶ ህያባት ይዕድግ ነይሩ። ንዓይ ግን ናይ ገዛ ጉዳይ እኳ ስራሕ ዝሒሉ እናበለ ክበቀለይ ካብ ዝጅምር ክንደይ ኮይኑ ብሓባር ከም ሓደሽቲ ፍቑራት ኮይኖም ዝተሳእልዎ ስእልትታት ርኤ የእዳዊ ኣንፈጥፈጠ። እታ ጓል ኣብቲ ዝነበርኩ ከባቢ ትነብር ዝነበረት እያ። ብዓይኒ ምርኣይ ፈልጠ እየ። እቲ ዘገርም ከዓ ካባይ ትንእስ ወይ ትጽብቕ ኣይነበረትን። እኳ ደኣ ንሳይሞን ንባዕሉ እውን እንተወሓደ ብ5 ዓመት ተዓብዩ ትኸውን ነይራ። ቆልዓ እውን ነይርዋ። ሰብኣያ ኣብ ወፃኢ ከም ዝነብር እውን እፈልጥ ነይረ። ድሓር ጸኒሐ ከም ዝበፅሓክዎ ሳይሞንን ኣብቲ ንሳ ተኸርያቶ ሒዛቶ ዝነበረት ግቢ ሓንቲ ክፍሊ ካብኣ ተኻሪ ቅድሚ ምርዓውና ይነብር ምንባሩ እዩ። ስለዚ ትርክብ ሎምስ ዝጀመረ ከም ዘይነበረት ድሕሪ ምርዓውና እውን ኣየቋረፀን። ሓደ ግዜ ፊልድ እናበለ ን3-4 መዓልትታት ናብ ገዛ ኣይመጽእን ነይሩ። ምስኣይ ነይሩ። እቲ ንገዝኡ ዝበቆ ገንዘብ ምስኣ ኮይኑ ይብትኖ ነይሩ። ንደቁ ዘይሃቦም ፍቕሪ ንወዳ ናብ ፓርክ መናፈሻ ሒዝዎ ምስኣይ ይዘውር ነይሩ። ኣነ ገርህ ልባ ድማ ወፊሩ ይምለስ ኣሎ ኢለ ገዛይን ደቀይን ወላው ኢለ ንሓዳረይ ክብል ነፍሰይ ረሲዐ እጨው ኢለ ጽበ ነይረ። ካብ ዓይነይ ዝወረደ ንብዓት ኣብ ማዕጎርተይ ዝደረቐ ኮይኑ ተሰሚዕኒ። ልበይ ሽዋሕ ኢሉ ከም ዘይጽገን ተሰብረ። ከመይ ኢሉ እዚ ኽፈደኒ? ክንዲ ዘፍቀርኩ፣ ክንዲ ዝኣመንኩ፣ ክንዲ ሓዳረይን ገዛይን ዝበልኩ ልቢ ዘይብሎም ሕቶታት ነቲ ምስኪን ገርህ ልበይ ዮሃና ብውሽጠይ ብዓውታን ሓተትክዋ። ሻወር ገይሩ መሬት ኣማን ኣሎ ኢሉ ምስ ተመልሰ እቲ ኣብ ሞባይሉ ዝረኣኽዎ ናብ ዓይኑ ገቲረ ብኣዝዩ ኩቱር ሕርቃን ኣረኣኽዎ። እንታይ እዩ እዚ ኢለ እናተነኽነኽኩ ብብኽያት ሓተትክዎ። ዝሰንበደ መሰለ ፍቕ ኢሉ ድሕሪ ምጽናሕ ይቕሬታ ጊጋ ገይረ በለኒ። ጊጋ ኢለ ጨደርኩ። ሓሲኸኒ እምነተይ ሰሪቕካዮ። እዚ ኩሉ እዋን ከም ተፍቅረኒ ቃልኣት ይኻለይ። ንስኻ ግን ምስኣ ነርካ
بعدل دقين تتاوت نيركا يقريتا كحاتني جيجو كأمن فتنة بجخ خلع عدل هابني فتي ما خمس عينة سحتة يدقمن كبل إيدين حازخ محتسنه نجمره انتي كمزل قبراي فلتكون زو تتسللكو خوين تسمعني كبيد قواه وريروني اوي كبل دالي كن حيل سينا هيوتي سلامنتاي كمزخ مزخوانا اي فلتكون سلامنتايو ازن عايبة تحني كندسات لت إلى حداري استجزاكو سلامنتاي من كمل سلي حتو دراي شعو مشات دقة هيزة كاب جزاوت نور حدا سب كنا جرايد لهون مس سامر قال حاتني لحدا سمون زخون تنحو سامري سلامنتاي ناب جزاي كم زي كيد دقاكي ما حتتتني كل نجار كنا جرايد لهون جنا قال خفالة تزقات أمل نجركوا مجمرتي أمانة دحرجن قول علوخي بجخ يا عبرلو من البات غير فإل خون زبل مخري أطريرات ولا بوتني نسون متي قريت حاتتني أنا ونس لدك أي كبل كيف تخوك على عد الكبو تسمع معكم من البات يغير يخون زبل تسفهم كحدر مرتكم اندقنا بحبار كنا برجميرنا جن قد حاجي نعوز خون ولا حدا نايف أرسم ميتين برلنا بقعدة كريو وصولو جميلة اتزقبرو كله كرسو عايك ألكن نسون دحر خلت تورحي نابقى مولكم من لس جمرة اتمت صحاف ملقت مليسو جمرة شعون السوفة تسيمو خابقي قاعتاتو كان زي مهار أناون داقي من عوز خون بوتا قبل بيك ركب كان زي تلترداكو حدا معالتي نقوالي كابيت مرتي كانت ساعنا فدكو أمكينو بحبارنا تسححقو بمعدر أخو بقى أبتمساسا لجيغا ينبر نيرو مشيتي قريتا بجخ يغرب للي نسخي اتهبلت تسبيخ معي اتهبلت تأدي إخي نسخي ملأخي إخي النابلة بناي قريتا قلاتو كم مراخ شحرني فتن ندك أي نابلكم كالاي سالساي رابعاي بدل هيبيونيرة نص دموا حمشاي شادشاي النابلة جيجا مدقزام كتسلة أما وداتا يوهانا نجزا ساوساني فتقبر كم زلوات ردي وسينة ندحريت زي ملس وسانة نولا حدا يسمعن نلبيت رأي يسمع بقى قال كداني كورد وسينة كابزي ناي مكرا نسقاين هيوت وتسوسينة وتيدما حارا كوينة انت وحدا مش مجوات دكي سلام رخيبة دحري عامة شدشت ورحن عب حوي ناي وطاي بروسس جيرلي كندا آتي لهم دومي دكي قوبيزم محازوتي كوينهم مسؤوم تصاوت مسؤوم سحق بزعبوهم يتصفو صبوا لهم هذه حقوستي دما بقى هيوت كمزيا بزحلفه هيوتي وناي تعسن إذا زحلفو انت زي حلف نيرة እዞም ናይ ሎሚ ምንጭ ሓጎሰይ ናይ ጽባሕ ተስፋይ ዝኾኑ ምጭዋት በረኸተይ ኣይምኾኑን ንዓኦም ክብሎም እውን ካብቲ ማል ንላዕሊ ሓይለ ዮሃና ካብ ሃገረ ካናዳ ቶሮንቶ